ኣርእስተይ ናይ መንፈስ ቅዱስ ዘይቲ ዝብል እዩ። ናይ መንፈስ ቅዱስ ዘይቲ ዝብል እዩ። ናይ መንፈስ ቅዱስ ቅብኣት ማለት እዩ። ናይ መንፈስ ቅዱስ ዘይቲ፣ ናይ መንፈስ ቅዱስ ቅብኣት። ናይዚ ትምህርቲ እዚ ዕላማ፣ ቀንዲ ከምፅኦ ዘገደደኒ ሓደ ነገር ኣሎ። እሱ ከዓ እንታይ፣ ክብሪ ንኣምላኽ ይኹን፣ ዕላማ ኣለዎ። እንታይ እቲ ዕላማ ትመስለኩም? መንፈስ ቅዱስ እንድሕር ተረዲእናዮ፣ ስለዚ እታ ርእሲ፣ ሶሪ፣ ናይ መንፈስ ቅዱስ ዘይቲ ምርዳእ ትብል እያ። ምርዳእ ኣላታ፣ ምርዳእ። ስለዚ መንፈስ ቅዱስ እንተ ደኣ ተረዲእናዮ፣ እንተ ደኣ ክላር ኮይና፣ ከምቲ እምነት ምርዳእ እዩ ዝብሎ ዘሎ። እምነት ምርዳእ እያ። እምነት እንታይ? ናይቲ ዘይረአ ነገር ምርዳእ እያ ዝበሎ። መንፈስ ቅዱስ ከዓ ምርዳእ የድሊ፣ ምርዳእ የድሊ። ንመንፈስ ቅዱስ ከዓ ምርዳእ የድሊ። ናይ መንፈስ ቅዱስ ዘይቲ ምርዳእ የድሊ። ክብሪ ንኣምላኽ። እቲ ናይ መንፈስ ቅዱስ ዘይቲ፣ ንመንፈስ ቅዱስ እንተ ደኣ ተረዲእናዮ፣ ኣብ ህይወትና ምፍራይ ክኸውን እዩ። ክንፈሪ ኢና። ኣብ ህይወትና ምስላጥ ክኸውን እዩ። ኣብ ህይወትና ምክንዋን ክኸውን እዩ። ኣብ ህይወትና ኩሉ ግዜ ልዕሊ ተፈጥሮ፣ ልዕሊ ሰብ ዝገብሮ ክንገብር ኢና። ካብ ሰብ ፍልይ ዝበለ፣ ኖርማል ሰባት ዘይኮናስ፣ ካብ ላዕሊ ኢኹም ስለ ዝብለና፣ ካብ መንፈስ ቅዱስ ኢኹም ተወሊድኩም ስለ ዝብለና፣ ንሕና ኖርማል ሰባት ኣይኮናን። ኖርማል ሰባት ከም ዘይኮና ኸዓ ፕራክቲካል መንፈስ እግዚኣብሔር ኣባና ምስ መጸ ንሰባት የርእዮም። ክብሪ ኣምላኽ ኣባና ይግለጽ ማለት እዩ። እግዚኣብሔር ዝተመስ እቲ ነገር ግን ናይ ላዕሊ፣ በቃ እቲ ናይ ላዕሊ ኸዓ ካብ መንፈስ ቅዱስ እዩ። ስለዚ እቲ ዕላማ ሎማዓንቲ ዘምፅኦ ዘለኹ እዚ፣ ኣብዚ ቤተ ክርስቲያን ናይ መንፈስ ቅዱስ ምርዳእ ክህሉ። ኩላህና ኣይኮናን መንፈስ ቅዱስ ንርድኦ። ካብ ዘገርመኩም ስሪ ተሓዙለይ። ገሌና እውን እናስሓሉ ነገር ኣሎ። ንድሕሪት ምልስ ኢልና ድሓር ተረዲእና፣ ካባይ ጀሚርኩም ማለት እዩ። ስለዚ እንታይ፣ ናይ መንፈስ ቅዱስ ምርዳእ ኣብ ውሽጥና ምስ ኣተወ ግን መንፈስ ቅዱስ ክሰርሕ ክጅምር እዩ ብኣና። ብኣና ክሰርሕ ክጅምር እዩ። ሃሌሉያ። ክብሪ እግዚኣብሔር ኣብ ህይወትና ክጅምር እዩ። ክንፈሪ ክንጅምር ኢና። ናይ ምስላጥን ናይ ምክንዋንን ክኾነልና እዩ። ምስላጥን ምክንዋን ክብሎ ከለኹ ምድራዊ ነገር ጥራይ ኣይኮነን። ናይ ምስላጥን ምክንዋን፣ ስራሕ እግዚኣብሔር ክሰርሕ ክሰልጠካ፣ ስራሕ እግዚኣብሔር ክሰርሕ ክትፈሪ፣ ስራሕ እግዚኣብሔር ክሰርሕ ክከናወነልካ፣ ቃል እግዚኣብሔር ዝበሎ ኣብ ህይወትካ ክፍጸም ናይ መንፈስ ቅዱስ ምርዳእ የድልየካ። ስለዚ እዚ ነገር እዚ ነዚ ቤተ ክርስቲያን ስለ ዘድልዮ ጎይታ ኣብ ውሽጠይ ኣቐሚጥለይ፣ ክብሪ ንኣምላኽ። በዚ ነገር እዚ ክንፈሪ ክንበዝሕ። ከመይ ተልኩምኒ፣ ቀዳሞት ኣቦታትና እንተ ደኣ ሪኢኹሞም፣ ብዘይ መንፈስ ቅዱስ ነቲ ዝነበረ ናይ እግዚኣብሔር ስራሕ ኣይሰለጦምን። ንኣብነት እያሱን ሙሴን እንድሕር ሪኢኹሞም፣ እያሱን ሙሴን እንተ ደኣ ሪኢኹሞም፣ ሙሴ መጀመርታ እግዚኣብሔር ኣብቲ ከረን ሄሮብ ምስ ቀብኦ፣ ካብኡ እኔው ናይ እግዚኣብሔር ክብሪ ንህዝቢ እስራኤል ሒዝዎም ክወፅእ፣ ሒዝዎም ወፂኡ ካብ ግብፂ። ድሓር ግን ንእያሱ ግን እንታይ ኢልዎ? እያሱ ወዲ ነዌ መንፈስ ኣምላኽ ዘለዎ ሰብ ኢልዎ። ነዚ ሰብ እዚ በጃኻ ኢድካ ኣንቢርካ ጸልየሉ እሞ መንፈሰይ ቅብኣተይ ከፍስስ እየ ኢልዎ። ሃሌሉያ። ሽዑ እያሱ ጀነራል እዩ ነይሩ። ጀነራል ናይ እስራኤል እዩ ነይሩ ክነግረኩም። ግን ድሕሪኡ ሙሴ ጸሊሉ መንፈስ እግዚኣብሔር ኣብ ልዕሊኡ ምስ መጸ፣ ድሕሪኡ ግና ሃሌሉያ፣ ናይ እያሱ ህይወት ተሪኹም ናይ ምክንዋንን ናይ ምፍራይን ህይወት እዩ ነይሩ። ኩሉ ነገር ዝሰልጦ ዝነበረ እዩ። ሩባ ዮርዳኖስ ናብ ሕጂ ክትሰግሮ ኢኻ፣ ካብዚ ጀሚረ ከኽብረካ ኢልዎ። በቃ ካብዛ መዓልቲ ጀሚረ ከኽብረካ ኢልዎ። ሃሌሉያ። ሩባ ዮርዳኖስ ክትሰግሮ ኢኻ፣ እቲ ሩባ ዮርዳኖስ ከዓ ከንቁጾ ኢልዎ። ካብዛ መዓልቲ እዚኣ ጀሚረ ከኽብረካ ኢልዎ። ሃሌሉያ። ድሕሪኡ እንታይ ኢልዎ? ሓደ ነገር ግን ክነግረካ ኢልዎ። ክሰልጠካን ክከናወነካ እንተ ደኣ ኮይኑ ኸ ኢልዎ። ካብዚ ቃል እዚ ባዕሉ ተገሊጹሉ እግዚኣብሔር፣ ሕጂ ባርያይ ሙሴ ይኸይድ ኣሎ እሞ፣ ሕጂ ነዚ ህዝቢ ተሳግሮ ንስኻ ስለ ዝኾንካ፣ ሕጂ ክሰልጠካ እንተ ደኣ ኮይኑ ኸ፣ ካብዚ ቃል እዚ ንየማን ንጸጋም ኣይተብል ኢልዎ። ሽዑ መገድኻ ክሰልጥ ክቃናቐልካ እዩ። ሃሌሉያ። እያሱ ኣብ ናይ ዘመን ህይወት እያሱ ተዳሪና፣ ክብሪ ንኣምላኽ፣ እንታይ ዓይነት ህይወት ነይርዎ ተዳልኩምኒ? ናይ ዘመን እያሱ ህይወት እንተዳሪና፣ እያሱ ንህዝቢ እስራኤል ርስቲ እዩ ኣካፊልዎ። ነፍሲ ወከፍ ነገድ ርስቲ ኣካፊሉ። ነታ ሃገር ምስ ወረስዋ፣ ሕጂ ከሳግሮም ጥራይ ኣይኮነ እግዚኣብሔር ቀቢእዎ። እንታይ ደኣ ርስቲ መታን ከካፍሎም። እንደገና ነፍሲ ወከፍ ነገር፣ 12 ነገድ እስራኤል ካብ ከምዚ ስጋዕ ከምዚ፣ እዛ ከተማ እዚኣ ንዓኻ እያ፣ እዛ ከምዚ ዘለ ላዕላይ ማይ፣ ታሕታይ ሩባ ዒላ ማይ ንዓኻ እያ እናበለ ንኹሎም ኣካፊልዎም። ኣብ ዘመን ህይወት እያሱ ኸዓ እንተ ደኣ ሪኢኹምኒ፣ እያሱ ብሰላም እዩ ናብ እግዚኣብሔር ዓሪፉ። ናይ እያሱ ዝነበረ ፈተና ምስ ኣጋጠመ፣ ነቶም ህዝቢ ኸዓ እንታይ ኢልዎም? ንስኻትኩም ኢልዎም፣ ናብ እግዚኣብሔር ትዕምፁ ኣለኹም፣ ኣነን ቤተይን ግና ንኣምላኽ ኢና ነገልግል ኢልዎም። ተፈልየ ኣለኹ ካብዛ ሰዓት እዚኣ ኢልዎም። ኣነ ተፈልየ ኣለኹ፣ ኣነን ቤተይን ግና ንኣምላኽ ኢና ነገልግል። ስለዚ ክብሪ ንኣምላኽ፣ ንስኻትኩም ካብ ዘለኹም ህዝቢ፣ ንሕና እውን ንእግዚኣብሔር ክነገልግል ዝተፈለና ሰባት ኢና። ሃሌሉያ። ስለዚ ናይ መንፈስ ቅዱስ ምርዳእ፣ ሃሌሉያ፣ ኣብ ልዕሌና ምስ መጸ ክንፈሪ ክሰልጠና ክጅምር እዩ። ሃሌሉያ። እስከ ክሰልጠካ ክጅምር እዩ እስከ በልዎ። ሃሌሉያ። ንመንፈስ ቅዱስ ተደኣ ተረዲእኻዮ፣ ናይ መንፈስ ቅዱስ ቅብኣት ተደኣ ተረዲእኻዮ፣ ናይ መንፈስ ቅዱስ ዘይቲ ተደኣ ተረዲእኻዮ፣ ክከናወነልካ ክጅምር እዩ በልዎ። ሃሌሉያ። ናይ እግዚኣብሔር ስራሕ ክሰርሕ ክትጅምር ኢኻ በልዎ። ናይ እግዚኣብሔር ስራሕ ክትፈሪ ክትጅምር ኢኻ በልዎ። ሃሌሉያ። እግዚኣብሔር ይመስገን። ሎማዓንቲ ስብከተይ ክሕጽር እየ። ንእሽተይ ናይ ጸሎት ግዜ ክገብር እየ። ክብሪ ንኣምላኽ። ስለዚ ስብከተይ ሓጺር ሓጺር ክኸውን ግዜ ኣይወስድን እየ። ንእሽተይ ግን ክጽሊ እየ። ክብሪ ንኣምላኽ። ኢየሱስ ጎይታ እዩ። ሞባይለይ ገዲፈ እየ መፂአ። ኣውላ ሞባይለይ። እግዚኣብሔር ዝተመስገነ ይኹን። ብዙሕ ኣየብልን እየ ናብ ጸሎት ግዜ። ሎማዓንቲ ናይ ጸሎት መንፈስ ኣብ ውሽጠይ ስለ ጸሊ ጸሊ ስለ ዝብለኒ ስለ ዘሎ በቲ ቃል እየ ክጽሊ፣ ካልኣይ ቁልቁልናን ክንጽሊ። ክብሪ ንኣምላኽ። ኢየሱስ ጎይታ እዩ። ካብ ዘካርያስ፣ ዘካርያስ ክብሪ ንኣምላኽ። ከምዚ ይብል ኣሎ፣ ዘካርያስ 4 ጥቕሲ 12። ኣራይ፣ ኢየሱስ ጎይታ እዩ። ካልኣይ ግዜ እዞም ኣብ ጥቓ እቲ ወርቂ ዝውሕዙ መውሓዚ ወርቂ ዘለዉ ክልተ ጨንፈር ኣውሊዕ እንታይ እዮም ኢለ መለስኩሉ። ንሱ ኸኣ እዚኣቶም እንታይ ምዃኖም ኣይትፈልጥን ኢኻ ኢሉ መለሰለይ። ኣነ እውን ጎይታይ እንታይ ኣይፈልጥን በልኩ። ሽዑ ንሱ እዚኣቶም እቶም ክልተ ኣብ ጥቓ እቲ ጎይታ ኩላ ምድሪ ዝቖሙ ደቂ ዘይቲ እዮም በለኒ። ሕራይ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ክብሪ ንኣምላኽ። ኣብዚ ቃል እዚ እንታይ ኢና ንርኢ? ክልተ ኣውሊዕ ኣብቲ ልዕሊኡ ዘሎ ጽሑፍ እንተ ደኣ ርኢና፣ ዘካርያስ ከም ሰብ ካብ ድቃስ ዝበራበር እቲ መልኣኽ መጺኡ ኣበራበረኒ እዩ ዝብል። ሽዑ እንታይ ትርኢ ኣለኻ እንዳበለ እዩ ዝዛረቦ ነይሩ። እንታይ ትርኢ ኣለኻ እንዳበለ ይዛረቦ ነይሩ። እንዳ ዘይቲ ቀዋሚ ቀንዴል ኣብኡ ኸዓ ክልተ ኣውሊዕ ጨንፈር ዘለዎ እርኢ ኣለኹ ኢልዎ። ኣብዚ ከዓ ክንሪኦ ከለና እንታይ እዩ ተመሊሱ ሓቲትዎ፣ እንታይ እዩ እዚ ኢልዎ። እዚኣቶ እንታይ እዩ እዚ ምስ በሎ፣ እዘን ክልተ ኣውሊዕ፣ ሓንቲ ኣውሊዕ በዚ ነይራት፣ ሓንቲ ኣውሊዕ በቲ ኸዓ እንታይ ነይሩ? ወርቃዊ ዘይቲ ይፈስስ ነይሩ። ከምዚ ካብ ቡምባ፣ ከም ቡምባ ወርቃዊ ዘይቲ ይፈስስ ነይሩ። ሕጂ እቲ ወርቃዊ ካብቲ ጨንፈር እዩ ኸዓ ዝፈስስ ነይሩ። እግዚኣብሔር ዝተመስገነ ይኹን። ስለዚ እንታይ እዩ እዚ ምስ በሎ፣ ድሕሪኡ እዚኦም እቶም ኣብ ኩላ ምድሪ ዝዞሩ ደቂ ዘይቲ እዮም። ኣብ ቅድሚ፣ ኣብ ኩላ ምድሪ ቆይሞም ዘለዉ ኢልዎ። እቲ ትርጉሙ ግን ዳይሬክትሊ ናበይ እዩ ዝመጽእ እንተ ደኣ ኢልና፣ ናብ እያሱን ናብ ዘሩባቤልን ዝጠመተ እዩ። ኣብቲ ዘመን እቲ ምስ ናይ ነቢ ሃገይ ዘሎ ጽሑፍ ይተሓሓዝ እዩ። ኣብቲ ዘመን እቲ እያሱን ዘሩባቤልን፣ እያሱ ካህን ነይሩ፣ ዘሩባቤል ከዓ ምስለኔ እዩ ነይሩ። እዚኦም ክልቲኦም ግን ናይ እግዚኣብሔር መንፈስ ዝደረኾም ቤት መቕደስ ክሰርሑ ዝደረኾም ሰባት ነይሮም። ግን እዚ ሕጂ ዝሪኦ ዘሎ ዘካርያስ ግን ኣብ መንፈሳዊ ዓለም እዩ ዝሪኦ ዘሎ። ኣብ መንፈሳዊ ዓለም ራእይ ይርኢ ነይሩ። እዚ ኣብ መንፈሳዊ ዓለም ዝሪኦ ዘሎ ክልተ ጨንፈር፣ እንደገና ክልተ ኣውሊዕ፣ ካብቲ ጨንፈር ከዓ እንታይ ነይሩ? ዘይቲ ይፈስስ። እቲ ዘይቲ ከዓ ወርቃዊ ዘይቲ ይርኢ ነይሩ። ሕጂ እግዚኣብሔር ይመስገን ኣብቲ መንፈሳዊ ዓለም ናትካ ነገር ኣብኡ እዩ ዝስራዕ፣ ኣብኡ እዩ ዝፍጸም። ድሓር ኣብኡ ዝተፈጸመ ኣብዚ ምድሪ እዚ ከዓ ይከናወን ማለት እዩ። ስለዚ እዚኦም ክልቲኦም ግን እንታይ ኢልዎም? እዚኣቶም እቶም ደቂ ዘይቲ እዮም ኢልዎም። ድሕሪኡ ኣብቲ ልዕሊኡ ዘሎ እዚ እቲ ንዝረባቢኤል ኢልዎ። ንዝረባቢኤል፣ ኣታ ዓብዪ ኸረን መን ኢኻ? ኣታ ዓብዪ ኸረን መን ኢኻ? ኣብ ቅድሚ ዝረባቢኤል ጎልጎል ክትከውን ኢኻ። ብሓይሊ ኣይኮነን ብክእለት ብመንፈሰይ ተባሃለ። ጸጋ ጸጋ እናተባሃለ ክዝመር እዩ ተባሃለ። ጽሑፍ እዩ፣ ንሱ እዩ ኢሉ ይዛረቡ። ኣብ ካልእ ትርጉሙ ምስ ተተሓዘ ንእያሱ እውን ኣብ ካልእ ጽሑፍ እንታይ ይብሎ? ኣኽሊል ስራሕ እሞ ኣኽሊል ወርቂ ስራሕ ኣብ ልዕሊ እያሱ ኣቐምጠሉ እንዳበለ፣ እቲ ኣኽሊል ክብሪ ናይ እግዚኣብሔር መንፈስ ወይ ድማ ናይ እግዚኣብሔር ናይ ሰማያዊ ክብሪ እዩ። እዚ ግበረሉ። ስለዚ እታ ትርጉማ ናብ ክልቲኦም እያ። ንሳቶም ከዓ ቤት መቕደስ ንምስራሕ፣ እቲ ቤት መቕደስ ክሰርሕዎ ምዃኖም፣ መሰረት ከንብሩሉ ምዃኖም እግዚኣብሔር ክዛረብ ከሎ እዩ። ግን ብክእለቶም ፈቲኖም ነይሮም። ኣብ ነቢ ሃጌ እንድሕር ሪኢኹሞ፣ እቶም ኣህዛብ ተቓዊሞሞም ስለ ዝነበሩ፣ በዚ ምኽንያት እዚ ከዓ ኣይሰለጡ። ሕጂ ግን እንታይ ኢሉ? ቅብኣተይ ከፍስስ ኢሉ እግዚኣብሔር። እታ ቤት መቕደስ ከዓ ክስራሕ ኢሉ። ሃሌሉያ። ስለዚ ቅብኣት እግዚኣብሔር ክመጻካ እዩ እስከ በሉ። ቅብኣት እግዚኣብሔር ክመጻካ እዩ በልዎ። ዘይቲ ክፈሰካ እዩ በልዎ። ቤት መቕደስ ኣምላኽ ክትሰርሕ ኢኻ። ቤት እግዚኣብሔር ክትሰርሕ ኢኻ። ስራሕ ኣምላኽ ክትሰርሕ ኢኻ በልዎ። ናብቲ ዝረኣየልካ ክትኣቱ ኢኻ በልዎ። ሃሌሉያ። እኖ ቅድሚ ምስራት ዓለም ዝረኣየልካ ክትኣቱ ኢኻ በልዎ። ሃሌሉያ። እቲ ቅድሚ ምስራት ዓለም ዝረኣየልካ ዲስቲኒ ናትካ ክትኣቱ ኢኻ በልዎ። እቲ ቅድሚ ምስራት ዓለም ዝረኣየልኪ እግዚኣብሔር ክትኣትዉ እየ ክብል እዩ። ግን በዚ ዘይቲ እዚ እዩ። ግን ብቅብኣት ኢልዎ። ሃሌሉያ። ስለዚ ነታ ቤት መቕደስ ክሰርሕዋ ናይ እግዚኣብሔር ቅብኣት ረዲእዎም ማለት። ስለዚ እንታይ እዩ ዘረዳእና? ናይ እግዚኣብሔር ቅብኣት፣ ናይ እግዚኣብሔር ዘይቲ የድሊ እዩ። ስለዚ እግዚኣብሔር ይመስገን፣ ክብሪ ንኣምላኽ። ቅልጥፍ ቅልጥፍ ኢለ እየ ከብሎ። ዘይቲ እግዚኣብሔር ወይ ድማ ናይ መንፈስ ቅዱስ ዘይቲ ዝብል ኣርእስቲ ምርዳእ ዝብል እዩ። እንታይ ናይ መንፈስ ቅዱስ ዘይቲ እንተ ደኣ ኢልና፣ እግዚኣብሔር ዝተመስገነ ይኹን። ናይ መንፈስ ቅዱስ ዘይቲ ንኣብነት ካብ መንፈስ ቅዱስ ዝወፅእ ዘይቲ ቅብኣት እዩ። ዝተፈላለየ ዘይቲ ኣብዚ ምድሪ እዚ ኣሎ። ንኣብነት ኦሊቭ ኣሎ፣ ወይ ድማ ዘይቲ ኣውሊዕ ኣሎ፣ ናይ ስምስም ዘይቲ ኣሎ፣ ናይ ንዩግ ዘይቲ ኣሎ። ካብቲ ዘይቲ ዝወፀ፣ ካብቲ ናይ ኣውሊዕ ወይ ድማ ናይቲ ገረብ ወይ ድማ ናይቲ ተኽሊ ዝወፀ ዘይቲ ይበሃል። ብፍላይ ዘይቲ ኣውሊዕ እስራኤላውያን ንመብራህቲ ይጥቀሙሉ፣ ንቁስሊ ይጥቀሙሉ፣ የሕውዩ፣ ኣይበላሸውን እዩ። ዋላ እውን ንቤት መቕደስ ንመቕብኢ፣ ንሰባት መቕብኢ ዝጥቀሙሉ ነበሩ። ክቡር ዘይቲ እዩ ዘይቲ ኣውሊዕ ዝበሃል። ስለዚ እግዚኣብሔር ይመስገን፣ ልክዕ ዘይቲ ሕጂ እውን ልክዕ ናይ መንፈስ ቅዱስ ዘይቲ ክንብል እንኮና ካብ መንፈስ ቅዱስ ዝወፀ ቅብኣት ማለት እዩ። ሕጂ ብዙሕ ግዜ ብዛዕባ ቅብኣት ይዛረብ። ክርስቶስ ንባዕሉ ቅቡእ እዩ ዝብሎ። ክርስቶስ ቅቡእ እዩ ዝብሎ ኣብ ብዙሕ ቦታ። ካብቲ ቅዱስ ቅብኣት ኣለኩም እናበለ ጽሑፋት እውን ኣሎ። ኣብ ገለ ገለ ቦታ ኸዓ ካብቲ ቅብእት ዝተላዕለ ኣርዑት ተሰብረ ይብል። ሃሌሉያ። ስለዚ እንታይ እዩ ዝገብር መንፈስ ቅዱስ? ቅብኣቱን፣ ቅብኣት ማለት ሓይሊ ማለት እዩ። ሓይሊ ናይ መንፈስ ቅዱስ ማለት እዩ። ምኽንያቱ ሓይሊ ናይ መንፈስ ቅዱስ እዩ። መንፈስ ቅዱስ ግን ሓይሊ ኣይኮነን። መንፈስ ቅዱስ እንታይ እንተኢልና ፐርሰን እዩ፣ ኣካል እዩ። ግን ካብ መንፈስ ቅዱስ ዝፈስስ ቅብኣት እዩ። ካብ መንፈስ ቅዱስ ዝፈስስ ሓይሊ እዩ። እግዚኣብሔር ተመስገን ይኹን። ግብረ ሃዋርያት ምዕራፍ 1 እንተ ደኣ ኣንቢብካለይ፣ እግዚኣብሔር ዝተመስገን ይኹን። እንታይ ይብል? ካብ የሩሳሌም ሓይሊ ክሳዕ ትቕበሉ ኣይትውፅኡ ኢልዎም። ሓይሊ ምስ መጻኩም ሽዑ ክትምስክሩለ ኢኹም ኢሎም። ድሕሪ መንፈስ ቅዱስ ምስ ተቐበሉ ሓይሊ ረኺቦም እቲ ናይ እግዚኣብሔር ቤት መቕደስ ክሳዕ ሕጂ ዘለናዮ ምድሪ ወንጌል ኣብፂሖሞ ማለት እዩ። ብቕብኣት እዩ ወንጌል መፅዩ፣ ብሓይሊ እዩ መፅዩ። ኖርማል ኣመፃፅኣ ኣይኮነ መፅዩ። ስለዚ ኣብ ምዕራፍ 10 ኢያሱ፣ ሶሪ፣ ምዕራፍ 10 ግብረ ሃዋርያት ተዳሪና ኸዓ፣ ምዕራፍ 10:38 ደሓን ከየንብቦ ኢለ እቲ ጥቕሲ ከሎ ሒዘ ስለ ዘለኹ፣ ምዕራፍ 10፣ ሶሪ፣ እወ፣ ምዕራፍ 10 ግብረ ሃዋርያት እንተ ደኣ ርኢና፣ ኣብ ግብረ ሃዋርያት ከኣ፣ እዚ ኢየሱስ ዝበሃል በዓል ናዝሬት ኣምላኽ ብመንፈስ ቅዱስ ከም ዝቐብኦ ይብል። ድሕሪ ኣምላኽ ብመንፈስ ቅዱስ ከም ዝቐብኦ ምስ በለ፣ ድሕሪ እንታይ ኢሉ? ጽቡቕ እናገበረ ከም ዝዞረ፣ ነቶም ሰይጣን ዝኣሰሮም ከኣ ከም ዝፈትሖም። ክነግረኩም ብሩኻት ኣሕዋተይ፣ ጽቡቕ ምግባር፣ እቲ ጽቡቕ ምግባር ዝበለጸ ቤስት ጽቡቕ ነገር ክትገብር ተኾንካ ካብ መንፈስ ቅዱስ እዩ። ኣዝዩ ጽቡቕ ንክትገብር፣ ኣዝዩ ናይ ጽቡቕ ጽቡቕ ዝፈልጥ ንሱ እዩ። ንሕና ናህና ጽቡቕ ከም ጺቑ ጨርቂ እዩ። ጽቡቕ ጌርና ገይረሉ እንድየ፣ ገለ ምስ ተንከፈና ገይረሉ እንድየ ኢና ንብል። ንሱ ግን ከምኡ ኣይብልን እዩ። እግዚኣብሔር ይመስገን። ስለዚ ጽቡቕ ካብ መንፈስ ቅዱስ እዩ። ስለዚ እግዚኣብሔር ይመስገን፣ እዚ ናይ መንፈስ ቅዱስ ቅብኣት ዘይቲ፣ ከምዚ ካብ መንፈስ ቅዱስ ናብ ሰብ ዝፈስስ ማለት እዩ። ዘይቲ ሕጂ እንታይ ባህሪ ኣለዎ እንተ ኢልና፣ እግዚኣብሔር ተመስገን ይኹን። ዘይቲ ናይ ስቕ ኢሉ ከምዚ ኣብ ሓደ ቦታ ኮፍ ኣይብልን። ድሕሪ ኣብዚኣ ጌርካዮ፣ በቃ ወለል እናበለ ናብ ዝመጽእ ናይ ተኣሽሙ ነገር ኣሎ፣ ናይ ምጉዓዝ ነገር ኣሎ። ሕጂ ልክዕ እቲ ናይ መንፈስ ቅዱስ ዘይቲ ካብ መንፈስ ቅዱስ፣ ካብቲ ካብ መንፈስ ቅዱስ ዝወፅእ ሓይሊ ማለት እዩ። ካብ መንፈስ ቅዱስ ዝወፅእ ሓይሊ ማለት እዩ። ስለዚ ሰባት ብመንፈስ ቅዱስ እንተ ደኣ ዘይተቐቢኦም፣ ዋላ ንሕና ክርስትያናት እዞም ኣብ ዘለና ናይ መንፈስ ቅዱስ ሓይሊ እንተ ደኣ ዘይተረዲእናዮ፣ ናይ መንፈስ ቅዱስ ኣብ ህይወትና ሓይሊ እንተ ደኣ ዘይመፅዩ፣ ምናልባሽ ኣብዚ ቦታ እዚ ምሁራት ክንህሉ ንኽእል ኢና። እቲ ሓውና ተስኤ ጎይታ ይባርኮ፣ ዶክተር እዩ፣ ኣብ ዶክተር ኣሎ ኣብዚ ምሳና። ክብሪ ንኣምላኽ። ኣምላክ። ካልኦት እውን ብሞያ ብትምህርቲ፣ መርሓውና እውን ኣሎ፣ ካልኦት እውን ኣለኹም ምሁራት። እዚ እስኻትኩም ኣብዚ ምድሪ ብዙሕ ኢኹም ተፍርዩ፣ ግን ኣብ ናይ እግዚኣብሔር ተመጺኻ ግን ናይ ዘይቲ መንፈስ ቅዱስ የድልየኩም። ናይ ጎይታ ክተፍሪ እንድሕር ኮንኩም፣ ናይ ጎይታ ክተፍሪ እንድሕር ኮንካ ናይ መንፈስ ቅዱስ ዘይቲ የድልየካ። ሓደ ሰብ ኣብዚ ምድሪ፣ ኣብዚ ቦታ እዚ ብቴዎሎጂ ዝተምሃረ ክህልወና ይኽእል እዩ፣ ወይ ድማ ብትምህርቲ፣ ወይ ድማ ብተፈላለየ ናይ ቃል ኣምላኽ ፍልጠት ዘለዎ ንፉዕ፣ ዋላ ወንጌል ዝምስክር፣ ዋላ ብዙሕ ነገር ዝገብር ክህልወና ይኽእል እዩ። ናይ መንፈስ ቅዱስ ዘይቲ እንተዘይብሉ 10 ዓመት፣ 20 ዓመት ይግበር ኣብ ክርስትያን ይኹን ከየፍረየ እዩ ካብዛ ምድሪ እዚኣ ክሓልፍ። ዋላ ሓንቲ ከይገበረ እዩ ክሓልፍ። ስለዚ እግዚኣብሔር ይመስገን እንታይ ዘለና ካልእ ቅንኣት እግዚኣብሔር ዘለና ሰባት ካባይ ጀሚርኩም ቅንኣት እግዚኣብሔር ዘለና ሰባት ክንከውን ኢና። ቅንኣት በይኑ ሓንቲ ይገብረልካን እዩ። ናይ መንፈስ ቅዱስ ዘይቲ ተደኣ መጺካ ግን ምስቲ ቅንኣትካ ግን ክሰርሕ ይኽእል። ቅንኣት ሃሊካ ግን ንቤት ኣምላኽ ትጣበቕ፣ ብዙሕ ነገር ትገብር፣ ከምዚ እንዳገበርካ ከለኻ ግን ወላ ሓንቲ ከየፍረኻ ክትሓልፍ ትኽእል ኢኻ። ናይ መንፈስ ቅዱስ ዘይቲ እንተ ደኣ መጽዩ ግን እግዚኣብሔር ዝተመስገነ ይኹን። ናይ እግዚኣብሔር ባህሪ እዩ ዝኣትወካ፣ ናይ እግዚኣብሔር ሓይሊ እዩ ዝኣትወካ። ስለዚ እዚኦም ሰባት እዚኦም፣ እዞም እያሱን ዝረባቤልን ትርእይዎም ዘለኹም ልክዕ ከምዚ ከማና ተራ ሰባት እዮም ነይሮም። ቅንዓት ነይርዎም፣ ቤት መቕደስ ክንሰርሕ ኢና። ኖ፣ እቲ መንግስቲ መጽዩ፣ እቲኦም ህዝቢ መጽዮም ጠጠው ኣቢሎሞም። ድሕሪ ተስፋ ቆሪጾም እንታይ ገይሮም? ገዛ ምግዛእ ጀሚሮም። ጽቡቕ ቪላ፣ ዋ፣ እንታይ እዚ ግዜ ኣይኮነን፣ ኣምላኽ ኣይበለን ገለ ኢሎም ናብ ስጋዊ ህይወቶም ኣትዮም። ስለዚ እግዚኣብሔር ዝተመስገነ ይኹን። ካብዚ ናይ መንፈስ ቅዱስ፣ ድሕሪ ግን እቲ ናይ መንፈስ ቅዱስ ዘይቲ ኣብቲ መንፈሳዊ ዓለም ናብ ምን ይፈስስ ነይሩ? ናብ ክልቲኦም ይፈስስ ነይሩ። ናብ እያሱ፣ ናብ ዝረባብኤል። ናብ እያሱ፣ ናብ ዝረባብኤል ክፈስስ ከሎ ግን እዚ ነገር እዚ ግን ሕጂ ይብል ኣሎ እግዚኣብሔር፣ ሰባት ጠጠው ኣይብልዎን እዮም። ኩነታት ኣይሕዞን እዩ። ልዕሊ ኩነታት እዩ። ኖርማል ሰባት ኣይኮኑን እዚኣቶም እዚኦም። እዚኦም ሰባት እዚኦም ክብረይ ዘለዎም ሰባት እዮም። ስለዚ ከረን ድዩ? ከረን ጎልጎል ክኸውን እዩ። መን እዩ? መንግስቲ ድዩ? መንግስቲ ኣይሰርሕን እዩ። ሰዓዚ ናተይ ክብሪ ዝሃብክዎም ስለ ዝኾኑ ቤት መቕደሰይ ክሰርሕዎ እዮም እዩ። ነቲ ቤት መቕደስ ክሰርሕዎ ጀሚሮም። ክብሪ ንኣምላኽ። ስለዚ እንታይ እዩ? ድሕሪኡ እንታይ እዩ? ብሓይሊ ኣይኮነን፣ ብኽእለት፣ ብመንፈሰይ ኢሉ። ኣታ ዓብዪ ጎቦ መን ኢኻ? ኣብ ቅድሚ ዝረባብኤል ጎልጎል ክትከውን ኢኻ። ናህና ክርስትና ወይ ድማ ናህና ኣብዚ ኣንጾክያ ምሕባር፣ ሕብረት ምህላውና፣ ከምዚኣ ኢልና እንድሕር ንቕጽል ኣለና፣ ወይ ድማ ናይ መንፈስ ቅዱስ ዘይቲ ኣብዚ ቤተ ክርስቲያን እንተ ደኣ ዘይፈሲሱ፣ ንሕና ኣብዚ ዓዲ እዚ ዳርጋ ናብ 10 ዓመትና ከይድና ኣለና፣ ንበዝሕ ኣለና። ምብዛሕ ጥራይ ኣኻሊ ኣይኮነን። እዚ ቅድሚ ምስራት ዓለም ዝረኣየና ጎይታ እዩ። እዚ ቅድሚ ምስራት ዓለም እግዚኣብሔር ንዓና ዝመደቦ መደብ እዩ። ስለዚ መደብ እዚ፣ እዚ ናይ እግዚኣብሔር ፕላን ኣብዚ ቤተ ክርስቲያን እንተ ደኣ መጺኡ ግን እዛ ቤተ ክርስቲያን ክትፈሪ ክትጅምር እያ። ብናይ መንፈስ ቅዱስ ዘይቲ እንተ ደኣ ፈሲስዋ ክትፈሪ ክትጅምር እያ። እግዚኣብሔር ዝተመስገነ ይኹን። ስለዚ ክብሪ ንኣምላኽ፣ ናይ እግዚኣብሔር መንፈስ ኣብዚ ቤተ ክርስቲያን ኣሎ፣ ህልውኑ ኣሎ፣ ኩሉ ነገር ኣሎ። ግን እንታይ እዩ? ኣብቲ ናይ ምርዳእ ተኽእሎና እዩ ዘሎ ሕጂ። ኣብቲ ናይ መንፈስ ቅዱስ ምርዳእ። ንገሊኹም ካብ ጓን ከይንኩም ኣሎ፣ ኣይተረዳእኾን እየ ክትብሉ ትህልዉ ትኾኑ ብልብኹም። ግን ክመጽእ እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ። ከምቲ ዝበልናዮ ባህሪ ናይ መንፈስ ቅዱስ፣ ባህሪ ናይ መንፈስ ቅዱስ፣ ከምቲ ዝበልኩም ዓንተይ መንፈስ ቅዱስ ዘይቲ እዩ፣ ከም ዘይቲ ኢለኩም፣ ከም ዘይቲ ኢለኩም፣ ከም ዘይቲ ኮይኑ ግን ክብሪ ንኣምላኽ፣ ካብ መንፈስ ቅዱስ ዝወፅእ ሓይሊ ማለት እዩ። ካብ መንፈስ ቅዱስ ዝወፅእ ሓይሊ ማለት እዩ። ስለዚ እዚ ባህሪ ናይ መንፈስ ቅዱስ ኣብ ሓደ ቤተ ክርስቲያን ክፍውስ ከሎ ወይ ድማ ክመፅእ እንከሎ ልክዕ ከም ናይ ባህሪ ናይ ኣምላኽ እዩ ዘለዎ። ባዕሉ ኣምላኽ እንድዩ፣ ግን ኣሰራርሓ ኣለዎ። ኣሰራርሓ ኣለዎ ክብለኩም ከለኹ ንኣብነት በሉ ሕጂ መንፈስ ቅዱስ ከም ዘይቲ ይብለኩም ኣለኹ። ከም ዘይቲ ክኾን ከሎ ግን ዘይትን ማይን እንተ ደኣ ሓዊስካዮም ዘይቲ እንታይ ፍልይ ዝበለ እዩ፣ ምስ ማይ ኣይሕወስን እዩ፣ ጸምበለል ይብል። ክብሪ ንኣምላኽ ይኹን። መንፈስ ቅዱስ፣ ናይ እግዚኣብሔር ኣሰራርሓ እንተ ደኣ ርኢና ኸዓ፣ እዞም ተማሂርና ዘለና ዳርጋ ደሓንና በፂሐ ነይረ እኳ። ማይ ብሰለስተ ነገር ኣለዎ። ሰለስተ ነገራት ኣለዎ። እቲ ሓደ ፈሳሲ ኣለዎ፣ ሓቀይ ምሽ? እቲ ካልኣይ ከዓ ጋዝ ኣለዎ፣ ይተክኽ። ሳልሳይ ከዓ በረድ እዩ፣ ጸጸር። ግን ኩሉ ማይ እዩ። ኩሉ ማይ ኮይኑ ግን ኣሰራርሑ ግን ብሰለስተ ነገር ትሪኦ ማለት እዩ። ልክዕ መንፈስ እግዚኣብሔር ከዓ ብብዙሕ ነገር ይሰርሕ ማለት እዩ። ግን ንሱ መን እዩ? ኣምላኽ እዩ። ተደልዩ ብዘይቲ ይሰርሕ፣ ዘይቲ ይኸውን፣ ማይ ይኸውን፣ ርግቢት ይኸውን፣ ኩሉ ነገር ይኸውን። ክብሩ ከምዚ ኢኻ ክትብሎ ኣይትኽእልን ኢኻ። ግን እቲ ዝበዝሕ ዝሰርሐሉ ዝነበረ ኣሰራርሓ ካብ ብሉይ ኪዳን ጀሚሩ ቅብኣት፣ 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 ዘይቲ፣ ዘይቲ፣ ዘይቲ እንዳበለ ይዛረብ ነይሩ። እዚ ዘይቲ ዝብሎ ዘሎ ካብ መንፈስ ቅዱስ ዝወፅእ ሓይሊ፣ ካብ መንፈስ ቅዱስ ዝወፅእ ሓይሊ እዩ። ባህሪ ናይ እግዚኣብሔር እንታይ እንተ ደኣ ኢልኩምኒ፣ ልክዕ ከም መንፈስ ቅዱስ ከም ባህሪ እግዚኣብሔር እዩ እንድሕር ኢልኩምኒ፣ እግዚኣብሔር ይባርኽ። እግዚኣብሔር ይባርኽ፣ እግዚኣብሔር ባራኻይ እስከ በልዎ። እግዚኣብሔር ፈዋሳይ። እግዚኣብሔር ፈዋሳይ። እግዚኣብሔር ሓራ የውፅእ። ካብ ማእሰርቲ ሰይጣን፣ ካብ ማእሰርቲ ኣጋንንቲ ነፃ የውፅእ። እግዚኣብሔር ንዝወደቑ የተስኦም። እግዚኣብሔር ንሓጢኣተኛታት ወቒሱ እንታይ ይገብሮም? ይመልሶም። መንፈስ ቅዱስ ከዓ ከምኡ ይሰርሖ። ሓጢኣት እንድሕር ጌርካ ወቒሱ ይመልሰካ፣ ይነቕፈካ። ነቐፌቱ ከቢድ እዩ። ኩላና ንፈልጦ ኢና። መንፈስ ቅዱስ ክወቕሰካ ከሎ፣ ንዓለም ከ ሓጢኣታ ክረትዓ ከሎ ኸ፣ ብምኽንያት እዮም ዝመፁ ናብ ጎይታ ክመፁ ከለዉ። ቁልሕ ኢሎም ከማን ኣይጥምትዋን እዮም ንዓለም። ሓጢኣት ዝገበሩ እንታይ ይገብሮም? ወቒሱ የምፅኦም። ንዝወደቑ የተስኦም። ንሕሙማት ይፍውስ። እዚ ባህርያት ናይ መንፈስ ቅዱስ እዩ። ነፃ የውፅእ፣ ይባርኽ። ልክዕ እዚ ከምዚ ዓይነት ባህሪ ኣለዎ መንፈስ ቅዱስ። ናይ መንፈስ ቅዱስ ዘይቲ ክፈስስ ከሎ ልክዕ ኣብ ቤተ ክርስቲያን ከምዚ ይኸውን። እግዚኣብሔር ዝተመስገነ ይኹን። ስለዚ መንፈስ ቅዱስ ልክዕ ከምዚ እዩ። ኣብዚ ድሕሪኡ ናይ መንፈስ ቅዱስ ዘይቲ ክፈስስ ከሎ እንታይ ይገብር? ክብሪ ንኣምላኽ። እቲ ናይ መንፈስ ቅዱስ ዘይቲ ምስ ፈሰሰ፣ ሓደ ሓደ ግዜ ሰባት ብመንፈስ ቅዱስ ይምልኡ። ብመንፈስ ቅዱስ ይምልኡ። ብመንፈስ ቅዱስ ምስ ተመልኡ ገሊኦም ሰባት የእውዩ፣ ገሊኦም ሰባት ከ ይበኽዩ፣ ገሊኦም ሰባት ከ ሰንከልከልከልከል እናበሉ ካ ካ ካ ካ ሰሓቕ ሞቱ፣ ብሰሓቕ ይምልኡ። ገሊኦም ሰባት ከ ከም ሓዊ ይቃጸሉ፣ የንከራሩ፣ የንከራሩ። እዚ ናይ መንፈስ ቅዱስ ዘይቲ ክፈስስ ከሎ እዩ። ኣጋንንቲ እንድሕር ኣለዉ ይውቅዑ። ልክዕ ናይ መንፈስ ቅዱስ ዘይቲ ክመጽእ ከሎ ልክዕ ከምዚ እዩ። ኣብዚ ነገር እዚ ሕጂ ልክዕ ከምዚ ክኸውን ከሎ፣ ሕጂ ገለ ሰባት ዘይኣምኑ ኣብቲ ቤተክርስትያን ወይ ዋላ ኣመንቲ ክንከውን ንኽእልና ዘይኣምኑ ከሎ ይሕጭጭ፣ ይላገጽ። ኣዳረያ፣ ኣዳረያ፣ ኣዳረያ ይሓልፎም እኳ እዩ ዘሎ ክብሪ ኣምላኽ። ሳን ንፍላጦም። ኣዳረያ፣ ከመይ ንበሉ? ሶሪ፣ ሓንቲ ሕቶ ክሓተኩም እየ። ዝነበርና፣ ዝሓለፈ ዓርቢ ዝክሩ ዲኹም ሓቀይ? ዝነበርኩም ደሓን። ክብሪ ንኣምላኽ። ኣነን መርሓን ንጽሊ ነርና። ሃይላቸው ተተሓዝኩም ጸልዩ ምስ በለና እንዳጸለና ከለና ምስ መራሒ ወዲቕና ምሽ ሓቀይ? ሽዑ ምስ ወደቕና ግን ኣነ ቦክራባት እየ ተገሊጠ። ሓቀይ? ዝክሮ ዲኹም ነበርኩም? እወ፣ ክብሪ ንኣምላኽ። ኣብቲ ክራባት ግልበጥ ከለኹ ግን ብስጋ ግን ምናልባሽ ዝላገጽ ዘለኹ ወይ ባዕለይ ይመስለኩም ዝኸውን። ኣነ ግን ኣይኮንኩን። መንፈስ ቅዱስ ዘይቲ ድሕር መጺኡ ቦክራባት ኣይኮናንስ መንደቕ እንዳላግዐ እዩ ዝወስደካ። ክብሪ ንኣምላኽ። ሰሓቕ ግደፎ። ካዕ፣ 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 ካዕ። ሽዑ ስሒቕና ኢና። ንላገጽ ኢና ንመስል ዘለና። ከም ሰኽራማት ኢና። ካዕ፣ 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 ካዕ። ኣነ ግደፎ። ክብሪ ንኣምላኽ። ኣብ ክራባት ተገልቢጥካ ገለ ገለ ናብ ገለ ላገጹለይ ነይሮም። ክብሪ ንኣምላኽ። ሕጂ እንታይ ክብል ደልየ? እግዚኣብሔር ይመስገን። ስቕ ኢልካ ኣይነበረን። እቲ ምውዳቕ ስቕ ኢልካ ኣይነበረን። እቲ ሰሓቕ ስቕ ኢልካ ኣይነበረን። ክብሪ ንኣምላኽ። ኣብ መወዳእታ ኣነ ብሓቂ ዝብሎ እምነት የድልየና እዩ። እምነት የድልየና እዩ። ኣብ መወዳእታ ክብሪ እግዚኣብሔር መንፈስ ቅዱስ ደው ኢሉ ርእየዮ። ደው ኢሉ ርእየዮ። እንዳተዛረብኩ እንከለኹም ሰጊደ ኣነ ንባዕለይ። ከም ርግቢት፣ ጻዕዳ ርግቢት ደው ኢሉ ኣብቲ መድረኽ ምሳና ነይሩ። ሰጊደ፣ ድሓር ነጊረኩም ይሓባእኽዎን። መንፈስ ቅዱስ ደው ኢሉ ምስዩ ምሳና ስገዱ ኢለኩም። ኩላህና ሰጊድና። ስለዚ እግዚኣብሔር ዝተመስገነ ይኹን። ናይ መንፈስ ቅዱስ ህልውና ክመጽእ ከሎ፣ እዚ ሕጂ እቲ ናይ መንፈስ ቅዱስ ራሱ ህልውኑ እዩ። ህልውኑ እዩ። ግን እቲ ዘይቲ ግን ይፈስስ ነይሩ። ዘይኣምኑ ሰባት እንድሕር ኣለዉ፣ ወይ ድማ እቶም ብደገ ዘለዉ ሰባት እንድሕር ጸዊዕናዮም ኣብዚ ምሳና እንድሕር ደው ኢሎም ከምኡ ክንገብር ከለና፣ ብሰሓቕ ተታሒዞም ብሰሓቕ ምተላገጹ ነይሮም፣ ይላገጹ እዮም። ኣመንቲ እውን ንላገጽ ኢና። እንታይ ዓይነት ጉድ ኢና ንርኢ ዘለና? እንታይ ኣውያት እዩ? እንታይ ዕግርግር እዩ ወደይ? እንታይ ኢና ሎምስ ለብዘበን እንታይ ዓይነት ክርስትና ኢና ንርኢ ዘለና? ዘይቲ እዩ። ዘይቲ ይፈስስ ኣሎ። ስለዚ ዘይቲ ናይ መንፈስ ቅዱስ ክፈስስ እንከሎ ልክዕ ከምዚ እዩ። ገለ ሰብ ይበኪ፣ ገለ ሰብ ይስሕቕ። ናይ ኬኔት ሄገን ቪድዮ እንድሕር ሪኢኹም ኮንኩም ብጣዕሚ እዩ ዝገርመኒ። ኬኔት ሄገን ብዙሓት ሰባት እዮም ዝነቕፍዎ፣ ደሓን ናይ ነቕፌት እውን ክብሪ ኣምላኽ ግን ዘለዎም ሰባት እዮም ነይሮም። ቅብኣት እግዚኣብሔር ዝነበሮም ሰባት እዮም ነይሮም። ግን እቲ መንፈስ ቅዱስ ኣብኡ ምስ ወረደ ብሰሓቕ ከም ዝሰንከልከል እናበለ ትንክፍ የብሎ ሰብ፣ እቲ ዝተንከፎ ሰብ የለን ጠጠው ኣይብልን እዩ። እቲ ቤተክርስትያን ብምሉእ ብሰሓቕ ዋ፣ ዋ፣ ዋ። ክብሪ ኣምላኽ መጺኡ። ላግፂ ዝመስል ኣብ ስጋ ኮንካ ክትሪኦ ከለኻ፣ ኣነ ንባዕሉ እቲ መጀመርታ ሰብ እንታይ እዚ፣ እንታይ እዚ፣ እንታይ እዚ ኢለ። ኣብ ናይ ቤኒ ቪድዮ እንድሕር ሪኢኹም ከኣ እቲ ጃኬቱ ከምዚ ውፂኡ ከምዚ እንዳዘመረ ከምዚ ክገብሮ ከሎ እቲ ሰብ የለን። ክብሪ እግዚኣብሔር እዩ። ናይ መንፈስ ቅዱስ ዘይቲ እዩ። ናይ መንፈስ ቅዱስ ዘይቲ ዘይምርዳእና ኩላህና ቤተ ክርስቲያን መንፈስ እግዚኣብሔር ከሎ ኣይትንክፈናን እዩ። ይሓልፈና። ንገለ ሰባት ተንኪፎም ይሓልፍ። ኣብ ናይ ፈውሲ እውን ከምኡ እዩ። እንድሕር ዘይኣመንካ ነቲ ዝኣመነ ፈውስዎ ኸይድ። ስለዚ እግዚኣብሔር ይመስገን። እንደገና ኣብታ ናይ መወዳእታ ክዛረብ ደልየ ዘለኻ ክሕፅር እየ። ክብሪ ንኣምላኽ፣ ናብ ጸሎት ክንኣቱ ኢና። ክብሪ ንኣምላኽ። እስኮ ናይ እግዚኣብሔር መንፈስ ኣብዚ ቦታ ኣሎ። እስኮ በሉ በኢየሱስ። ናይ እግዚኣብሔር ክብሪ ኣብዚ ቦታ ኣሎ። ሃሌሉያ። ናይ እግዚኣብሔር ክብሪ ክመልኣካ ይበልዎ እስኮ። ናይ እግዚኣብሔር ክብሪ ክመልኣካ ይበልዎ። ናይ እግዚኣብሔር ዘይቲ ክመልኣካ እዩ፣ ክፈስሽ ናባኻ በልዎ እስኮ። ነቲ ምሳኹም ዘለኹም በልዎ በጌታ በኢየሱስ ክርስቶስ ስም ስልጣን። ሃሌሉያ። ሃሌሉያ። ኣብዚ ክነግረኩም ክልተ ነገር ኣሎ ክንርድኦ ዘለና። ናይ መንፈስ ቅዱስ ዘይትን ናይ ክብሪ ኣምላኽን ይፈላለዩ እዮም። ናይ መንፈስ ቅዱስ ዘይትን ክብሪ ኣምላኽን፣ ክብሩን ብሕፅር ዝበለ ቅብኣቱን ይፈላለዩ። ቅብኣቱ ክፈስስ እንከሎ፣ ኣብ ቤተ ክርስቲያን ክፈስስ እንከሎ፣ ክብሪ ንኣምላኽ፣ ደሓን ኤግዛምፕል ከምፃልኩም፣ ሓደ ሓደ ግዜ ትምህርቲ እንድሕር ትምህር ኣለኻ ኮንካ፣ ሕጂ ትምህርቲ እንድሕር ትምህር ኣለኻ ኮንካ ፈውሲ ይሓልፍን እዩ። ትምህርቲ እንድሕር ትምህር ኣለኻ ኮንካ፣ ስኢልካ ትዛረብ እንድሕር ኣለኻ፣ ኣጋንንት ኣይወፁን እዮም። ኣብ ናይ ትምህርቲ ግዜ እንዳመሃርካ፣ እንዳፀለኻ፣ ገለገለ እንዳገበርካ ኣይብልን እዮም። ግን እንታይ እዩ ሕጂ ዘሎ? የሱስ ክርስቶስ ኣብ ሓደ ቦታ እንድሕር ሪኢኹምዎ ኮንኩም፣ ኣብ ሓደ ቦታ ሲምህር ነይሩ። እንዳመሃሮ እንከሎ ግን እታ 11 ዓመት ደም ዛሕዛሕ ዝብላ ነበረት ሰበይቲ መፅያ እንታይ ገይራ? ክትንክፎ እየ እሞ ክሓውየ ኢላ። የሱስ ግን ይምህር ነይሩ። ኣብ ናይ ፈውሲ ግዜ የሱስ ነይርዎ እዩ። ፕሮግራማት ናይ ፈውሲ ግዜ ነይርዎ፣ ናይ ምንጋፍ ነይርዎ፣ ብዙሕ ነገር ነይርዎ እዩ። ናይ ምምሃር ነይርዎ። ሕጂ ኣብቲ ክምህር እንከሎ ህልውንኡ እዩ ዘሎ እምበር እቲ ናይ መንፈስ ቅዱስ ዘይቲ ኣይተንቀሳቐሰን ኣሎ። በዚ ምኽንያት እዚ የሱስ እንዳመሃረ ከሎ እታ ሰበይቲ ተንኪፋቶ። ምስ ተንከፈቶ ደማ ነቒጹ። ሽዑ የሱስ እንታይ ኢሉ? መን ተንኪፍኒ ኢሉ። ዝተንከፈኒ ሰብ ኣሎ። እሱ ኸዓ ሓይሊ ካባይ ወፂኡ። ሽዑ የሱስ እንታይ ገይሩ? ነቲ ትምህርቲ ገዲፉ ክፍውስ ጀሚሩ። ሰባት ይትንክፎም ይፍወሱ፣ ሰባት ይትንክፎም ይፍወሱ፣ ይትንክፎም ይፍወሱ። ሕጂ መንፈስ ቅዱስ ክንቀሳቐስ ከሎ ኣብ ግዜ ትምህርቲ ክፍውስ ኣይክእልን እዩ። ኣብ ግዜ ትምህርቲ ኣጋንንቲ ክወፁ ይክእሉ እዮም። እንዳተዛረበ ከሎ ኣጋንንቲ ክወፁ ይክእሉ እዮም። ስለዚ ኣብ ህልውኑን ኣብ ናይ ሓይሉን ይፈላለዩ። ስለዚ ህልውኑ ምዕራፍ 17 ወንጌል ማቴዎስ ከግለጸ ንበለይ ሓደ ሰብ። ወንጌል ማቴዎስ። ወንጌል ማቴዎስ ምዕራፍ 17 ጥቕሲ 1። ወንጌል ማቴዎስ ምዕራፍ 17 ካብ 1 ጀሚርካ። ድሕሪ ሽዱሽተ መዓልቲ ድማ የሱስ ንጴጥሮስን ንያዕቆብ ንዮሃንስ ሓዉን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ፣ ገጹ ከም ጸሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ እናተዘራረቡ ተራእይዎ። ጴጥሮስ መሊሱ የሱስ በሎ፣ "ጎይታይ፣ ንዓናን ኣብዚ ምንባር ጽቡቕ እዩ። ትፈቱ እንተኾንካስ ኣብዚ ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ።" ገና ክዛረብ ከሎ፣ እንሆ ብሩህ ደበና ኣጎልበቦም። እንሆ ኸኣ ካብቲ ደበና "ዝፈትዎ ወደይ፣ ብኡ ዝሰመርኩ እዚ እዩ፣ ንእኡ ስምዕዎ" ዝብል ድምጺ መጸ። ክብሪ ንኣምላኽ። ኣብዚ የሱስ ክብሩ እዩ ለዊጡ። እቲ ናቱ ክብሪ፣ እቲ ብክብሩ እዩ ነይሩ። ሕጂ እቲ ክብሪ፣ ክብሪ ዝበሃል ኣብ ብሉይ ኪዳን ሻካንያ ዝበሃል፣ ሻካንያ ካቦድ ካብሎ። እዚ ክብሪ እዩ። ክብሪ ናይ ኣምላኽ እዩ። እዚ ክብሪ ናይ ኣምላኽ ማለት ህላውነቱ ብኣካል ኣሎ። ብኣካል መንፈስ ቅዱስ ኣሎ፣ ብኣካል ጎይታ የሱስ ደው ኢሉ። ሓደ ሓደ ግዜ የሱስ ርኢናዮ ዝብሉ ምሽ ሰባት ኣሎ፣ ብኣካል ርእይዎ እዮም፣ ክብሩ እዮም ዝርእዩ። ክብሩ ንዕኡ ምርኣይ፣ ክብሩ ህላውነቱ ማለት እዩ። ንሱ ኣሎ። ሕጂ ህላውነቱን ናይ መንፈስ ቅዱስ ዘይትን ይፈላለዩ። ህላውነቱ እንከሎ ዋላ ኣጋንንቲ ዘይክወፁ ይኽእሉ እዮም። ህላውነቱ እንከሎ ሕማም ዘይክፍወስ ይኽእል እዩ። ናይ እግዚኣብሔር ኣሰራርሓ እዩ። ኣነ ይኮንኩ ዝመረኩም ዘለኹ። ናይ እግዚኣብሔር ኣሰራርሓ እዩ። እግዚኣብሔር ብናቱ ከም ድላዩ ዝሰርሕ። ክብሩን ናይ መንፈስ ቅዱስ ዘይትን ይፈላለዩ እዮም። እቲ ክብሩ ናይ መንፈስ ቅዱስ ዘይቲ ክመጽእ ከሎ ሓይሊ ኣምላኽ ይግለጽ ኣብቲ ቤተ ክርስቲያን። ሓይሊ ናይ እግዚኣብሔር፣ ኣጋንንቲ ይውጭጩ፣ ሕሙማት ይፍወሱ፣ ሰብ ብመንፈስ ቅዱስ ይምላእ፣ ኣርዑት ይስበር፣ ሰብ ይጸናናዕ። እዚ ናይ መንፈስ ቅዱስ ዘይቲ ክፈስስ ከሎ እዩ ማለት እዩ። ስለዚ እግዚኣብሔር ሰብ ክብሩ ኸዓ፣ ክብሩ ከም ዝብሎ ካቦድ እዩ። በቃ ካቦድ፣ ካቦድ ይብሎ ኣሎ ኣብቲ ናይ ብሉይ ኪዳን ካቦድ፣ ሻካንያ ኸዓ ብሎ ክብሪ ኣምላኽ፣ ክብሪ ኣምላኽ። እግዚኣብሔር ዝተመስገነ ይኹን። ክብሪ ኣምላኽ፣ ክብሪ ኣምላኽ ብኣካሉ ህልውኑ እዩ። ሓደ ሓደ ግዜ ትፈልጡ ዲኹም? ናብታ ሓንቲ ሽሞ ከምፃ። ስለዚ ክብሪ ኣምላኽ ኣብ ሓደ ቦታ፣ ንኣብነት ክብሪ ኣምላኽ ክግለጽ እንከሎ፣ ፈውሲ ዘይክህሉ ይኽእል እዩ፣ ዋላ ምውፃእ ኣጋንንቲ፣ ዋላ ዝኾነ ነገር ዘይክህሉ ይኽእል እዩ። እግዚኣብሔር በሰራርዓ እዩ ዝሰርሕ። በሰራርዓ እዩ ዝሰርሕ። ሓደ ሓደ ግዜ ሰባት እንታይ ይብሉ? "ዋ፣ ንጎይታ የሱስ ክርስቶስ ርእዮ ገለገለ" ክብሉ፣ ወይ ድማ ከምዚ ሕጂ ኣንቲ ማልበልኩም መንፈስ ቅዱስ ኣብ ማእኸልና ነይሩ ኢለኩም። "ዋ፣ እሞ መንፈስ ቅዱስ ኣብ ማእኸልና እንተህልው ዳ ኩላህና ዘይንወድቕ?" ከምዚ ሓሳብ ክመፀና ይኽእል እዩ። ክብሪ ኣምላኽ ደኣ ከቢድ እዩ። ኣይኮነን። ንሱ ከም ዝደለዮ እዩ ዝገብር። ስርዓት የብሉ። ናይ እግዚኣብሔር፣ ናይ መንፈስ ቅዱስ ስርዓት ከምዚ ግበር። ሕጂ ኣነ ባዕለይ ይጽሊ፣ እቲ ቃል እዛረብ ኣለኹ። እቲ ቃል ሓቂ ምዃኑ እሱ የረጋግጸለይ። ኣነ ግን ከምዚ ግበር እሞ ሓቅነትካ ግለጽ ክብሎ ኣይክእልን። ከም ድላዩ እዩ ዝሰርሕ ንሱ። ስለዚ ክብሪ ኣምላኽ ክግለጽ እንከሎ ሓደ ሓደ ግዜ እግዚኣብሔር ይመስገን ክብሪ ይግለጽ እዩ። ብፍላይ ኣብዚ ቤተ ክርስቲያንና ህልውና እግዚኣብሔር ይግለጽ እዩ። ህልውና እግዚኣብሔር ኣሎ። ህልውና እግዚኣብሔር ክህሉ እንከሎ ግን ዋላ ኣጋንንቲ ዘይክወፁ ይኽእሉ እዮም። ዋላ ሕማም፣ ምስ ሕማምካ መጺኻ ምስ ሕማምካ ክትከይድ ትኽእል ኢኻ። ናይ መንፈስ ቅዱስ ዘይቲ ክፈሰካ ክኽእል ኣለዎ። ክብሪ ኣምላኽ ናይ መንፈስ ቅዱስ ዘይቲ ኣብ ልዕሌኻ ክመጽእ ክኽእል ኣለዎ። ኣብ ናይ ፈውሲ ግዜ ማለት እዩ። ስለዚ እግዚኣብሔር ይመስገን የሱስ ንባዕሉ ናቱ፣ ኣብቲ ክብሩ ጥራይ ህላውነቱ ኣብኡ እንዳሃለወ እንከሎ ዘይፈወሱ ሰባት ነይሩ፣ ኣይፍውስን ነይሩ። ዋላ ኣጋንንቲ እውን ኣይወፅእ ነይሩ። ኣጋንንቲ ዘውፃሉ ዝፍውሰሉ ግዜ ነይሩ። ስለዚ ኣብቲ ግዜ ዝፍውሰሉ መንፈስ ቅዱስ ይንቀሳቐስ ኣሎ ማለት እዩ። ናይ መንፈስ ቅዱስ ዘይቲ ይንቀሳቐስ ኣሎ ማለት እዩ። ስለዚ እቲ ክብሩ በይኒ ከም ዝበልኩኹም ክብሪ ናይ ጎይታ ብክብርን ብግርማን ዮሃንስ ንባዕሉ ጻዕዳ ከም ጨጉሪ ጸምሩ፣ ዕንቱ ሃልሃል ተሓዊ ክብሪ እዩ ርእዩ። ክብሪ እዩ ርእዩ። ሓደ ሓደ ግዜ ኸዓ ክብሩን መንፈስ ቅዱስን ክንቀሳቐስ ከሎ ግን ፈውሲ ምውፃእ ኣጋንንቲ እንድሕር ኣለዉ፣ ሕማም እንድሕር ኣሎ፣ ገለ ነገር ናይ ነዊሕ ዓመታት ቁፅርፃር እንድሕር ኣሎ፣ ኩሉ የለን። ክብሩን መንፈስን ብሓንሳብ ክንቀሳቐስ ከሎ ማለት እዩ። ሓደ ሓደ ግዜ ግን ህልውንኡ ጥራይ፣ ህልውንኡ ጥራይ፣ ህልውንኡ ጥራይ። ሕጂ ኣብዚ ቤተ ክርስቲያን ኩላህና ክንፅሊ ከለና፣ ኩሉ ሰብ፣ ኣነ ሹር እየ፣ ህልውንኡ ዘይስምዖ ሰብ የለን። ኩሉ ሰብ እዩ ህልውንኡ ዝስምዖ። ዋላ መዘምራን ክዝምሩ ከለዉ ኩላህና ህልውና ናይ መንፈስ ቅዱስ ኣብዚ ቤተ ክርስቲያን ዝስምዓና እዩ። ኣሎ ኣብዚ ቤተ ክርስቲያን ህልውና መንፈስ ቅዱስ፣ ህልውና ብኣካል ኣሎ። ስለዚ እግዚኣብሔር ዝተመስገነ ይኹን። ኣብዚ ሕጂ ንሕና ክንርድኦ ዘለና ህልውንኡ ክንርድኦ ኣለና። ስለዚ በቃ ዋላ እውን፣ ምስክርነት እዩ። ዝሓለፈ እቲ ሰብኣይ መፂኡ እንከሎ፣ ክብሪ ንኣምላኽ፣ እዚ ምሽ ሓደ መን እዩ በዚ ባባ ሃይሉ ዝብል ሓደ ናይ እግዚኣብሔር ዝተቐበለ ሰብ ምሽ መፂኡ ነይሩ? ሓቀይ? መን ኣሎ ዝዝክሮ? እ? እወ፣ እወ፣ ቅድሚ 4 ወርሒ ገለ ኸውን እዩ። እግዚኣብሔር ይመስገን። ድሕሪ ግን ናተይ ጸሎት እዩ ነይሩ። ናተይ ጸሎት እዩ። እንታይ ይብል ነይረ? "ጎይታ ገጽካ ክርእየካ ደሊ ኣለኹ" ኢለ ይጽሊ ነይረ። "ጎይታ ገጽካ ክርእየካ ኣለኹ" ኢለ ይጽሊ ነይረ። መጀመርታ ግን ሓንሳብ ርእየዮ ኣብ ገዛ እንዳጸለኹ ከለኹ ክብሪ ኣምላኽ ጎይታ ርእየዮ። ርእየዮ ብኣካል፣ በቃ ርእየዮ። ብዝኾነ መገዲ ግን ጎይታ ከም ምዃኑ ዘረጋገጸለይ ግን መንፈስ ቅዱስ እዩ። ጎይታ እዩ እኮ ኢሉኒ። ክብሪ ንኣምላኽ። ስለዚ ኣብዚ እንታይ ሕጂ ክብል ደልየ? እሞ ጎይታ እንድሕር ኮይኑ ኢለ ክብሪ ንኣምላኽ ጸልየ። ጎይታ ካልኣይ ግዜ ክትግለጸለይ ኣለካ። ድሕር ንስኻ ኮይንካ ኢለ ኣይተጠራጠርኩ፣ ግን ኣሚነ ጎይታ ምዃኑ። ድሕሪኡ ግን እግዚኣብሔር ይመስገን እቲ ሰብኣይ ምስ መጸ፣ ቅድሚኡ ከማን መስኪረሎም ነይረ። እቲ ሰብኣይ ምስ መጸ ግን ጎይታ ኣብዚ ደው ኢሉ መስቀል፣ ጻዕዳ መስቀል ደው ኢሉ፣ ጎይታ ግን ብሪቕ ሪቕ ሪቕ ይብል በቃ። ብሪቕ ሪቕ ሪቕ ይብል በቃ፣ ክትሪኦ ኣይትኽእልን ኢኻ። ኣብዚ ደው ኢሉ ነይሩ። ክብሪ ንኣምላኽ። እዚ ህልውና ናይ እግዚኣብሔር እዩ። ህልውና ናይ እግዚኣብሔር ልክዕ ከምኡ እዩ። ክብሪ ንኣምላኽ። ስለዚ እግዚኣብሔር ዝተመስገነ ይኹን። እንታይ ክብለኩም ኢለ? ክብሪ ንኣምላኽ። ህልውንኡ ይግለጸልካ እዩ። ክብሪ ንኣምላኽ እዩ። ስለዚ ኢየሱስ ጎይታ እዩ። ክትሪኦ ትኽእሉ ኢኹም ማለት እየ። ክትሪእዎ ትኽእሉ ኢኹም። መንፈስ ቅዱስ ከዓ ክትሪኦ ትኽእል ኢኻ። ኣብ ኣሰራርሑ ከዓ ፍሉይ ዓይነት ብዘይቲ ይምሰል፣ ብማይ ይምሰል፣ ብኻልእ ማል እውን ይምሰል እዩ። ግን ናቱ ኣሰራርሓ እዩ። ብድላዩ ክሰርሕ ይኽእል እዩ። ንሱ ግን ጎይታ እዩ። በቃ ኣምላኽ እዩ ንሱ ግን። ስለዚ እግዚኣብሔር ተመስገን ይኹን። እዚ ትምህርቲ እዚ ዝምህሮ ዘለኹ ክትርድኡ፣ ክብሪ ንኣምላኽ። ኣብቲ ናይ መወዳእታ ምዝራብ ሕሸኒ፣ ኢየሱስ ጎይታ እዩ። ኣብታ ናይ መወዳእታ ከም ቀዋሚ ናይ እግዚኣብሔር ቅብኣት፣ እግዚኣብሔር ሰብ ከም ቀዋሚ ክቐብእ እንከሎ፣ እግዚኣብሔር ከም ቀዋሚ ሰብ ክቐብእ እንከሎ፣ እቲ ዝተቐብአ ሰብ፣ ንኣብነት ኣብ መንጎና ሓደ ሰብ እንድሕር ቀቢኡ፣ ንሓደ ሰብ እንድሕር ቀቢኡ ኣብ መንጎና፣ ክብሪ ንኣምላኽ፣ ወይ ንዳንኤል ወይ ንዝኾነ ሰብ እንድሕር ቀቢኡ ኣብዚኣ ቤተ ክርስቲያንና፣ እቲ ዝተቐብአ ሰብ ግሉጽ እዩ። ካብ ሰብ ከዓ ኖርማል ሰብ ከዓ ኣይኮነን። ሰብ ክትፈልጡ፣ ኖርማል ሰብ ኣይኮነን። እቲ ክብሪ ብኡ ስለ ዘሎ ኖርማል ሰብ ኣይኮነን። መንፈስ ቅዱስ ከምዚ ሕቡእ ኣጠራጣሪ ስራሕ ኣይሰርሕን እዩ። ንሓደ ሰብ እንድሕር ቀቢእዎ፣ ኣብኡ ዝግለጽ ክብሪ ኣብ ጸጽባሕ እናሓደረ ልዕሊ ተፈጥሮ ሰብ፣ ልዕሊ ኩነታት እንዳሰርሐት ሰብ ትሪኦ። ንስኻ ዘይሰርሖ፣ ኣመንቲ ዘይሰርሕዎ ክብሩ ስለተገልጸ፣ ስለ ቀቢእዎ ስለ ዘሎ እቲ ሰብ ብፍሉይ ቅብኣት ከኣ ኣሎ። ብፍሉይ ዝተቐብኡ ሰባት ክመጹ ከለዉ፣ ንስኻ ንኣብነት ሕጂ፣ ንስኻ እምበኣር፣ ጸሊ እንድሕር ተባሂልካ ናይ እግዚኣብሔር መንፈስ ክግለጽ ኢልካ መጺኻ ኣብዚ መድረኽ ሒዝካ ጎይታ ተገለጽ እናልካ እንዳጸለኻ ከለኻ ህልውኑ ክመጽእ ይኽእል እዩ። ህልውኑ ክመጽእ ይኽእል እዩ። እቲ ቅብኣት እውን ኣሎ። ግን ክብሪ ንኣምላኽ፣ ካልእ ሰብ ግን ሓደ ዝተቐብአ ሰብ እንድሕር መጺኡ ግን ኣብዚ ኮይኑ ገና ክዝምር ከሎ ላላላላላላላላላ ኢየሱስ ክብል ከሎ ዳይሬክትሊ ይመጽእ እቲ ክብሪ። ዳይሬክት ሰብ ክበኪ ጅምር። ዳይሬክትሊ በቃ። ኣነ ዘይርስዓኒ ኤልሳ ሓፍትና ዝሓለፈ መጽያ ነይራ ኣብዚ። ኣብዚ መጽያ ነይራ፣ በቲ ድሕሪያ ኮፍ ኢላ ነይራ። በዚ መጽዩ ብኽያት፣ በዚ መጽዩ በቃ ብኽያት ከይተባህለ። ኣብ በቃ ተሰቕሲኸ በኽየ፣ በቃ በኽየ። ሳብ ድሕሬና። ሽዑ ድሕሪ ቁሩብ ግዜ መንፈስ ቅዱስ ከም ርግቢት ኣብ ልዕሊኣ ይነፍር ርእዮ። ንባዕለይ ገሪም ሽዑ በኽየ በቃ። መስኪነ ከማን ነይራ ኣብዚ። በኽየ ኣነ ንባዕለይ በኽየ። ክብሪ ኣምላኽ፣ እቶም ናይ እግዚኣብሔር ሰባት ብፍሉይ ዝቐብኦም ሰባት ኣለዉ። ፍሉይ ይቐብእ ሰብ እግዚኣብሔር። እግዚኣብሔር ማሕደሩ ንኩሉ ግዜ ንሓደ ማሕደር መንፈስ ቅዱስ ኩላህና ኣለና። ብፍሉይ ዝቐብኦም ሰባት፣ መጺኦም መድረኽ ክሕዝዎ ከለዉ ክብሪ እግዚኣብሔር ግዜ ኣይወስድን። እንታይ ስለ ዝኾነ? እቲ ብፍሉይ ቅብኣት ንስራሕ መዚዝዎም ስለ ዘሎ። ካልእ እንድሕር ርኢና፣ ኤልሳዕ፣ መጺኦም፣ እቶም ነገስታት መጺኦም ክሓትዎም ምስ መጹ፣ እንታይ ኢሎሞ? ጠይቐልና እስኮ ንእግዚኣብሔር ኢሎሞ መጺኦም። ጠይቐልና እስኮ ንእግዚኣብሔር ኢሎሞ ምስ መጹ፣ ሽዑ እስኮ በዓል በገና ኣምጹ ኢሎም። ሓንሳእ ኣይጸለየን ከማን። ኣይጸለየን። በዓል በገና ኣምጹ ኢሎም። ሽዑ በዓል በገና ከም መዝሙር ወቒዕሉ። ንሱ ኣይዘመረን። እቲ በገና ክሃርም ምስ ጀመረ፣ ክብሪ እግዚኣብሔር ናብ ኤልሳዕ መጺኡ። ሽዑ ኢልዎም መልእኽቲ ነጊሮም፣ ኣብዚ ቦታ ማይ ኣይትብሉን ኢኹም፣ ማይ ባዕሉ ክመጽእ ኢሎም። እቲ መልእኽቲ ነጊርዎም፣ እግዚኣብሔር ዝተመስገነ ይኹን። ስለዚ እንታይ ክብል ደልየ? እግዚኣብሔር ዝተመስገነ ይኹን። ከምኡ ኸዓ፣ ሓደ ሰብ የንብበለይ እስከ፣ ኣብኡ ከሎ፣ ወንጌል ሉቃስ ምዕራፍ 4፣ ሓደ ሰብ የንብበለይ፣ ቅልጥፍ ቅልጥፍ ኢሉ ማይክሮፎን ክህቦ እየ፣ ጽቡቕ ጌርካ ኣንብበለይ። መን እዩ ዘንብበለይ? ካብ ብኣ ክውድየ፣ እዚ ኸዓ እንታይ እዩ? ብዛዕባ፣ ክብሪ ንኣምላኽ ዝተቐብአ ሰብ። ምዕራፍ 4 መን ከንብበለይ? ሓራይ እንካ። ሓራይ ምዕራፍ 4 ካብ 14 ክሳብ 19 ቀልጥፍ ቅልጥፍ ኢልካ ኣንብበለይ። የሱስ ድማ ብሓይሊ መንፈስ ናብ ገሊላ ተመልሰ። ወሪኡ ኸኣ ኣብቲ ኣብ ጎደቦኡ ዘሎ ኹሉ ዓድታት ተሰምዐ። ንሱ ኸኣ ኣብ ቤት ጸሎቶም መሃረ፣ ኩሎም እውን ይንእድዎ ነበሩ። ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልሙድ ናብ ቤት ጸሎት ኣተወ። ከንብብ እውን ተንስአ። መጽሓፍ ነቢይ ኢሳያስ ከኣ ሃብዎ። ነቲ መጽሓፍ እንተ ቐልዖ ኸኣ፣ እዚ እተጽሓፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ። ትቕጽል። ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ጎይታ ይባርካ። ሕራይ እግዚኣብሔር ዝተመስገነ ይኹን። ኢየሱስ፣ ካብ ገሊላ ድዩ ሓቂ ዝብል ኣሎ? ብሓይሊ መንፈስ ቅዱስ ካብ ዮርዳኖስ ብሓይሊ መንፈስ ቅዱስ ምስ ተመለሰ እንታይ እዩ ዘረድኣና? ክብሪ ንኣምላኽ። ኣብ ዮርዳኖስ እዩ ተጠሚቑ፣ ካብኡ ምስ ተመለሰ ኢየሱስ መንፈስ ቅዱስ ተመሊኡ እዩ ተመሊሱ። መንፈስ ቅዱስ ምስ ተመልአ ግን ብትብዓት እዩ፣ ብትብዓት መጽሓፍ ነቢ ኢሳያስ እዚ ኣብ ኣእዛንኩም ተፈጸመ። መንፈስ እግዚኣብሔር ቀቢእኒ እዩ፣ መንፈስ እግዚኣብሔር ኣብ ልዕለይ እዩ፣ ንድኻታት ብስራት ከበስሮም። ድኻታት መን እዮም ተልኩምኒ? ሃሌሉያ። ብድኽነት ናይዛ ምድሪ እዚኣ ሰይጣን ዝሓዞ ነገራቶም፣ ዝሓዞ ቤቶም፣ ዝሓዞ ህይወቶም፣ ኣብ መግዛእቲ ሰይጣን፣ ኣብ ኣርዑት ሰይጣን ዝነበሩ ብስራት ከበስሮም መንፈስ እግዚኣብሔር ቀቢኡኒ። ድሕሪ እንታይ ኢሉ? ንእሱራት ክፈትሖም፣ ብኣጋንንቲ ዝተኣሰሩ፣ ንምሩኻት ክመልሶም፣ ብሰይጣን ዝተኣሰሩ፣ ብኩነታት ዝተትሓዙ፣ ብጉስቁልና፣ ብሕማም፣ ብድኽነት፣ ብኣርዑት ቤቶም፣ ህይወቶም ጸላኢ ዘጎልበቦ፣ ናይ ሞት ሓይሊ ዘጎልበቦ፣ ነዚኦም እንታይ ኢሉ? ናይ እግዚኣብሔር መንፈስ ቀቢኡኒ። በቃ መንፈስ እግዚኣብሔር ኣብ ልዕለይ እዩ። ልክዕ ከምቲ ዝበሎ ኸዓ ኢየሱስ ክርስቶስ ከምኡ እዩ ነይሩ። ኣብ ዝኾነ ቤት መቕደስ ክኣቱ ከሎ ኣጋንንቲ ወዲ ኣምላኽ ኢኻ ንስኻ፣ መዓስ ግዜኡ ግዜና ገና ደይኮን፣ ብዘይ ግዜኡ ዶ ክተጥፍኣና መጺኻ? መን ምዃንካ እፈልጠካ ኣለኹ። ድሕሪኡ ሰባት ንየሱስ ክርስቶስ ክትንክፍዎ ከለዉ ሓይሊ ካብ የሱስ ይወጽእ ነይሩ። ገሊኦም ወረገ ይወድቁ ነይሮም እዩ ዝብለካ። ይወድቁ መታን ክፍወሱ። ሓይሊ ይወጽእ ነይሩ። ንገሊኦም ሕሙማት ፈወሶም፣ ብቓሉ መናፍስቲ ኣውፅአ፣ ንድኻታት ኣርዑቶም ሰበረ። ብዙሕ ትእምርትን ተኣምራትን ሓይልን ይገብር ነይሩ። እንታይ ኢሉ መጀመርታ ኣብዛ ጽሕፍቲ እያ? መንፈስ እግዚኣብሔር ቀቢኡኒ እዩ። እወ፣ እቲ ብመንፈስ እግዚኣብሔር ዝተቐብአ ሰብ ኖርማል ሰብ ኣይኮነን። ኖርማል ሰብ ኣይኮነን። ምኽንያቱ ሰብ ዝገብሮ እውን ኣይኮነን ዝገብር፣ ልዕሊ ሰብ እዩ። ስለዚ ናይ እግዚኣብሔር መንፈስ ክቐብኣካ ከሎ፣ ናይ እግዚኣብሔር ዘይቲ ክቐብኣካ ከሎ ኖርማል ሰብ ኣይትኸውን ኢኻ። እግዚኣብሔር ከዓ ኖርማል ሰብ፣ ምኽንያቱ ሙሉእ ማሕደሩ ኣብ ልዕሊኡ የቐምጠሉ። ስለዚ እግዚኣብሔር ዝተመስገነ ይኹን። ኢየሱስ ከዓ እንተ ደኣ ርኢናዮ፣ ካብ ዮርዳኖስ ምስ ተመለሰ፣ ዝገብሮ ዝነበረ ሓይሊ ኣጋንንቲ ኣብ ቅድሚኡ ደው ኣይብሉን እዮም ነይሮም። ኩነታት ሕማም፣ ዝተፈላለዩ ሕቖኦም ዝገበጡ፣ ፓራላይዝ ዝኾኑ፣ ብዙሕ ነገራት፣ በቃ ሓይሊ ይገብር ነይሩ። እግዚኣብሔር ይመስገን። ስለዚ ብፍሉይ ክቐብኣካ ከሎ ከዓ ልክዕ ኖርማል ሰብ ኣይኮንካን፣ ልዕሊ ሰብ እዩ። ሰብ ዝገብሮስ ኣይትገብርን ኢኻ ብሕጽር ዝበለ። ስለዚ እግዚኣብሔር ይመስገን፣ እዚ ክብሪ እዚ፣ እዚ ቅብኣት እዚ ንዓና እግዚኣብሔር ቅድሚ ምስራት ዓለም ዘዳለወልና፣ ቅድሚ ምስራት ዓለም ገና ኣብ ከርሲ ኣዴና ከለና ኣብ ውሽጥና ዘቐመጦ እግዚኣብሔር ስለ ዝኾነ፣ እዚ ናይ እግዚኣብሔር መንፈስ፣ ናይ እግዚኣብሔር ቅብኣት ወይ ድማ ዘይቲ ክንርድኦ ኣለና። ኣብ ቤተ ክርስቲያን ከምዚ ዓይነት ክብሪ ክመጽእ ከሎ ወይ ሰባት ገለ ክኾኑ ከሎ ኣይንላገጽ። እቶም ዘይንኣምን ወይ ድማ ንኣምን ኢና፣ ዘይኣምን ሰብ የለን ናይ ብሓቂ እንዳበርትዐ እዩ ዝመጽእ ዘሎ ናይ እግዚኣብሔር ክብሪ። ግን ገለ ሰብ ይሕጭጭ፣ ይላገጽ፣ ሰብ ስሒቑ ክስሕቅ ከሎ፣ ክወድቅ ከሎ ገለ ነገር ላግጺ እዩ ዝመስል። ላግጺ ግን ኣይኮነን፣ ክብሪ ይሓልፍ ኣሎ፣ ዓይንኻ ዓዊርካ ኣለኻ።